ኣለኻ? ደሓን ዶ ኣለኻ? ጽቡቕ፣ ጽቡቕ፣ ደሓን እየ። ጽቡቕ፣ ጽቡቕ። ህይወትከ ከመይ ኣሎ? ህይወት ጣው መቸም ጽቡቕ። ግርም፣ ግርም፣ ግርም። ናብራኸ ከመይ ኣሎ? ዋ፣ ኣቦ፣ ክትምከሩ ዲኹም መጺኹም ዋላ ክትመኽሩ? ሕፈለይ፣ ትምከር እባ። እሞ እቲ ኣነ ክሓቶ ዝግባኣኒ ንስኹም ትሓቱኒ? እንታይ ደለካ ኣነ ደኣ? እንታይ ከ ዘይበልኩም? ህይወት ከመይ ኣሎ? ናብራ ከመይ ኣሎ? ደሓን ዲኻ? ከመይ ቀኒኻ? ዋዕ! ብሓጺሩ እንታይ መምጺእኻ ምባል ጥራይ እኮ እዩ ተሪፉኩም ዘሎ። ወይለይ፣ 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 ወይለይ። ሓቅኻ፣ ሃውቲተ ዶ? ዋዕ! ሃውቲትኩም ጥራይ? እንታይ መምጺእኹም ጥራይ ተዛረቡ ሕጂ። ክቡር ኣማኻሪ፣ ኣነ ጸገም ረኺበ። ጸገም ክትረክብ ንቡር እዩ። ጸገምኩም እሞ ንገሩና፣ ጸገምኩም ከኣ ንፈትሓልኩም። ጸገም ናይ ሰባት ክንፈትሕ እኮ ኢና ኣብዚ ከባቢ ዕንይንይ ክንብል ንውዕል ዘለና። ናይ ብሓቂ። ከም በዓል ንስኹም ኣማኸርቲ ዘይትህልዉሲ፣ በዓል ንሕናስ እንታይ ምገበርና? ተሓኒቕኩም ሽቕቕ ምበልኩም። ትቮሎ! እንታይ ኣምጽኦም ንሕና? በዓል ምዓበድኩም፣ በዓል ጨርቅኹም ደብረኹም፣ በዓል ምተጸለልኩምስ ናበይ ምስከደካ እዩ? ዋ፣ ድሕጂ ተጸሊልኩም ጨርቅኹም ደርቢኹም ዘለኹም። እንታይ ጥራይ ጸገምኩም ንገሩኒ። ኣነ እንዳ ጸገም ረኺበ። እሳና ነጊርኩምኒ እንዲኹም። እቲ ጸገምኩም ግንሲ እንታይ እዩ ንገሩኒ። እወ፣ ክቡር ኣማኻሪ፣ ኣነ ምስ ሰበይተይ ምስማዕ ስኢነ። ጽቡቕ፣ ደይ ከምዚኣ እንታይ ንደሊ? እዋዕ፣ ብልብኻ ዲኻ? ምስማዕ ስኢና እናበልኩኻሲ ጽቡቕ ትብለኒ? ስምዑኒ እሞ ኣቦ፣ ሓዳር ጭቕጭቕ እንድሕር ደኣ ዘይብሉ መቐረት የብሉን እዩ ዝበሃል። ደሓር ከኣ እኮ ንሕና እኮ ንስኹም እንድሕር ዘይተሰማሚዕኹም እኳ ኢና ንሕና ንሰርሕ። እዎ፣ ደሓን ሰሚዕልካ እየ ዘለኹ፣ ጥራይ ናብቲ መፍትሒ እሞ ንገረኒ። ቅልጥፍ ኢለ ክኸይድ ተሃዊኸ እየ ዘለኹ። ክፈሉ እባ እሞ፣ ስቕ ኢልካ ድዩ ብጥርሑ ድዩ ምኽሪ? ደሓን ምኽፋል ደኣ ክኸፍለካ፣ ክንደይ ደኾን ኢኻ ደሊኻ? ደሓን ንዓኹምሲ 500 ጥራይ። 500 ጥራይ? ካብኡ ንላዕሊ እንታይ ደሊኻ? ግደፍዎ እንደሞ። ነዚ ምኽሪ እዚ ደልዮም እኮ ኣይኮን 500 ካልእ እኮ እዮም ዝኸፍሉ። ኣንታ ኣማኻሪ ወደይ፣ እሶም ደኣ ዓቕሚ ህልዎም ይኸውን፣ ኣነ ግን ዘለኒ የብለይን። በጃኻ ኣጉድለለይ፣ ዋላ 200 እንዳግበረለይ። ጸገም የለን፣ ናይ 200 ምኽሪ እኮ ኣለና፣ ግን ንግዚኡ እዩ። ከመይ ማለት ንግዚኡ? ማለትሲ ከምዚ ድሕሪ ሳልስቲ ገለስ ተመሊስኩምሲ ምኽሪ ክትሓቱ ኢኹም። 500 ተኸፊልኩም ግን ንኹሉ ግዜ እዩ ዝኾነኩም። ወይ ጉድ! ኣበይ እሞ ክንኣቱ ኢና? ጥራይ ጥዑይ ምኽሪ እምበር ደሓን ናይ ሰልስ በዓል ፈልጥ። ኣነ መፍትሒ ደሊ ዘለኹ። ክንደይ? ጽናሕ፣ ጽናሕ። እዋ፣ እዋ። እዚአን ናይ ኣውቶቡስ ተረፈ ነይረናኒ። እንካ፣ 500 እየን። ሕዘን። እዚአን ናይ ኣውቶቡስ ኢለ ዝሓዝኩወን። እዋ፣ እዚአን ናተይ እየን። ሄ፣ እስኪ በል ሕጂ ምኸረኒ። ሕጂ እንታይ እዩ ጸገምኩም? ኣታ እንታይ ኢኻ 10 ግዜ ጸገምኩም፣ ጸገምኩም ትብለኒ? ጸገመይ ደኣ ምሽ ነጊረካ? ህድእ እባ በሉ። እንታይ ደኣ ሰልዲ ምስ ከፈልኩም ደኣ ትሓርቁ? ከመይ ዘይሓርቕ? ደጋጊመ ምስ ሰበይተይ ምስማዕ ስኢነ እናበልኩኻ ስኢልካ ደጋጊምካ ትሓተኒ? ዎ፣ ኣቦ፣ ህድእ እሞ በሉ። ቁሩብሲ እንታይ ዘየሰማማዓኩም ዘሎ? ብዙሕ እዩ። ክንደይ እሞ ክንብሎ ኢና? ደሓን ካብቲ ብዙሕ እንዶ ሕጽር ሕጽር ኣቢልኩም እስከ ንገሩኒ። ክንደይ እሞ ክንብሎ ኢና? ግን ደሓን ካብቲ ብዙሕ ክነግረካ ዶ? እወ፣ ንገሩኒ እስከ። ቀደም ርኢኻ ካብ ስራሕ እቶ ምስ በልኩ ልብጥ ዝበለ ማይ ጌራ ርኢኻ እግረይ ሕጽብ ተብለኒ። ከመይ ዝኣመሰለ ጥዑም ድራር ጌራ ኸኣ ኣድር ምስ ኣበለትኒ ኸኣ ርኢኻ ቡን ከሽ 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 ኣቢላ ኸኣ ርኢኻ ግርም እሸት ተምስየኒ። ኣይናይ እሞ ክንብሎ ኢና፣ ክንደይ እሞ ክንብሎ ኢና፣ ሽዑስ ተኽብረኒ ነይራ እያ። እዋ፣ ካብዚ ንላዕሊ ደኣ እሞ እንታይ ደሊኹም? ሓራይ ሕጂ ከተኽብረኩም ኣላ ዶ? ኣይ፣ ሎሚ ናታ ከተኽብረኒ። ርኢኻ ካብ ስራሕ እቶ ምስ በልኩ ኣብቲ ዓራታ ኮይና ርኢኻ ሕቖይ ሓሚመ ስለ ዘለኹ ንዓ ማሳጅ ግበረለይ ትብለኒ። ደርዝዋ? ካልእ ኣሎ፣ ካልእ ኣሎ። ኣብዛ ሕቖይ፣ ኣብዛ ሕቖይሲ ሰሓ ገይራትለይ እሞ ሕኽኽ ኣብለኒ። ክትሓክዋ? ኣንታ ካልእ ኣሎ ወረ። ርኢኻ ኣብዚ ግዜ እዚ ኣክንዲ ቁርባን ስግዳንን ርኢኻ ሳዕስዒት ደስ ኢሉኒ ስለ ዘሎሲ ኣብ ህድሞና ወሲድካስ ኣሳዕስዓኒ እያ ትብለኒ ዘላ ደኣ። እሞ ንስኹም ከ ተሳዕስዕዋ ዶ ነይርኩም? ኣብቲ መጀመርያ ሓቂ ዘረባ ግርህ ኢለስ ወስዳ ነይረ። ተሳዕስዕዋ ነይርኩም? እወ፣ እንታይ ደኣ እሞ፣ እቲ መጀመርያ እዩ። ሽዑ ግን ምስ በዝሓኒ፣ ምስ በዝሓኒ፣ ምስ በዝሓኒ፣ ምስ በዝሓኒ ርኢኻ ኣምጽእ ኣቢለ ካሰቱ ገይረ ድዋዕ ከብላ ጀሚረ። ሰላም በሉኒ፣ ሰላም በሉኒ። ኣብዚኣ ኣሐጒስኩምኒ። እዚኣ ጥራይ ጽብቕቲ ስራሕ ሰሪሕኩም፣ ኣብዚኣ ኣሐጒስኩምኒ። ኣታ ጥዑይ ውቃዕ ዲኻ ስኻ? ብካሰቱ ገይረ ሃሪምያ ምስ በልኩኻስ ሰላም በሉኒ ትብል? በል ክትፈልጥ፣ ወስ ምስ ጀመርኩ እዩ ጸገም መጺኡኒ ዘሎ። ወስ ምስ በልኩም ደኣ እንታይ ጸገም መጺኩም? ብድሕሪኡ ደኣ ርኢኻ፣ ወስ ምስ ጀመርኩ ርኢኻ፣ እሳ ኸኣ ኢደ ስሕብ ኣቢለ ርኢኻ፣ ምንጭት ምልእቲ ለይቲ ርኢኻ፣ ዓራቂ ደይብልና እሳ ክትነክስ፣ ኣነ ከጉስጥ፣ ኣነ ክድርዕ፣ ንሳ ክትነክስ፣ ኣነ ክድርዕ፣ ንሳ ክትነክስ፣ ኣነ ክድርዕ፣ ካንሄልካ እዛ ለይቲ ንርእሳ ኢላ ወጊሓ። እሞ ኣብቲ ወጋሕታ ከ እንታይ ጌርኩም? ኣብቲ ወጋሕታ ደኣ ንህልካ፣ ክልቴና በቃ ንህልካ ብድኻም ዘፍ ኢልና ባዕልና ገዲፍናዮ። ርኢኹም? እዚኣ እያ እታ ምኽሪ። ምስ ደኸምካ ኩሉ ነገር ኢኻ ትገድፎ። ዋ፣ እሞ እዚ ኩሉ 500 ከፊለስ እዚኣ እታ ምኽሪ? ካብ ዝዓቢ ምኽሪ እሞ እንታይ ደሊኹም? ግን ደሓን፣ ይውስኸኩም ከኣ፣ ይውስኸኩም። ነምን እሞ ክንህበኩም ኢና? ንውስኸኩም። ሕራይ ወስኸኒ፣ ወስኸኒ። ካልእ ደለኹ ኣነ። ሕጂ እንታይ ትኾኑ ኣለኹም መስለኩም? ጸገምኩም ብዓይኒ ምሁራት ማዕርነት እዩ ዝበሃል። ተረዲእኩም? ኣታ ማዕርነት ድዩ ዋላ ልዕልነትሲ? እቲ ንዓይ ዝኸውን ምኽሪ ጥራይ ሃበኒ። እወ፣ ሕጂ እንታይ ክትኮኑ ኣለኩም መስለኩም? እወ። ሮማንቲክ ክትኮኑ ኣለኩም። ሮማንቲክ። ሮማንቲክ። ኣይተረድኣንን። ደሓን ህድእ እሞ በሊ፣ ዘይፍታሕ ጸገም እኮ የለን፣ ክንፈትሖ ኢና። እዚ ዝፍታሕ ዘይኮነስ መመሊሱ እዩ ዝጠናነግ ዘሎ። ደሓን ባኮ ኣማኻሪ፣ ዘይፈትሖ ጸገም የለን። ጥራይ ንገርኒ፣ ኣጆኺ ንገርኒ። ነጊረካ እኮ፣ እዚ ዝፍታሕ ኣይኮነን። እቲ ፍታሕ ምፍታሕ ጥራይ እዩ። ዋዕ፣ ንሰብኣይኪ ክትፈትሕዮ? ይፈትሕዎ። ዋ፣ ብቐደሙስ ፈትየ ተመርዕየ እየ። ወረግታ ካብ ኣብሰልኪ ፍትሕዮ። ንዕኡ ፈቲሕኺ ካልእ ለባም ከም በዓል ኣነ ከምኡ ተምጽእ። ዋ፣ ንስኻ ክሳብ ሕጂ ተመርዓኻን ዲኻ? ኣይተመርዓኹን። ከምዚ ከማኺ ጽብቕቲ ለባም ወሓለ ጓል ኣይረኸብኩን። ኣሕ፣ እንታይ እሞ ክገብር? ኣቦይ እንዲ ብሓይሊ መርዒኒ። ኣብዚ ግዜ እዚስ ብሓይሊ መርዒኪ? ብሓይሊ እኮ ኣይኮነን እንድዩ፣ ግን ዳርጋ ብሓይሊ እዩ። ኣንታ ሓፍተይ ፈላልዮ እባ። እንታይ ማለት እዩ? ብሓይሊ ኣይኮነን ግን ዳርጋ ብሓይሊ ኢልካ ዘረባ። ኣቦይ ምስ ዓርከይ ተመሓሒልና ኢሉ ምስ ወዲ ዓርኩ መርዒኒ። እሞ እዚ እኮ ብፍታውኪ እኮ ኢኺ ተመርዒኺ። ኣይኮነን። ኣቦይ ጥዕና ስለ ዘይብሉ ብጓሂ ሕርር ጣዕ ከይብል ሕራይ ኢሉ ኣነ ኸኣ። ዋዕ፣ እሞ ሕራይ ተልክዮ ዳ ንዓይ እንታይ ትብልኒ ኣለኺ? ኪዲ ሰጥ ኢልካ ሓዳርኪ ግበሪ። እሞ ኣነን ሰብኣየይን ክንሰማማዕ ኣይከኣልናን። ድሌታትና ኸኣ በበይኑ እዩ። ከመይ ድዩ ድሌትኪ? ሰብኣየይ ኣብ ገጠር ዝዓበየ እዩ። ኣነ ኸኣ ኣብ ከተማ ብሕንቃቐ ዝዓበኹ ሰብ እየ። ከመይ ጌርና ክንሰማማዕ ንኽእል? እሞ እቲ ዘየረዳድኣኩም ዘሎሲ እንታይ እዩስ ኣሕጽር ኣቢልክሞ ንገርኒ። ሕራይ ጽቡቕ። ሰብኣየይ ከመይ ይደሊ መሲልካ? ንኣብነት ሰበይቱ ካብ ስራሕ ክትመጽእ ከሎ እግሩ ሓጺባ፣ ድራር ቀራሪባ፣ ኣቑሑ እውን ቀራሪባ ትጸንሖ እዩ ዝደሊ። እሞ ጽቡቕ እንድዩ ዘሎ። ሰበይትኻ ኸኣ ከምዚ ገይራ እያ ክትቅበለካ ዘለዋ። እሞ ኣነ ኣብ ሓዳረይ ከምኡ ኣይደልን እየ። ሕራይ ከመይ ደኣ ኢልኪ ትደሊ እስከ ንገርኒ። ኣነ ደኣ እሞ ዘሕንቅቐኒ ሰብኣይ እየ ዝደሊ። እሞ ንስኺ ከምቲ ዝደልዮ እንድሕር ጌርክሉ እኮ ንሱ ኸኣ ከሕንቅቐኪ እዩ። ኣነ ከምኡ ምስ ገበርኩሉ ከሕንቅቐኒ ደለኹ። ዋዕ፣ ከመይ ደኣ ደሊኺ? ንኣብነት ምሸት ምሸት ሳፕራይዝ ዝገብረኒ፣ ደገ ወሲዱ ዘድረኒ፣ እንተዘይጥዒሞ ኸኣ ቴክኣወይ ገይሩ የምጸለይ። ኦይ፣ ከምዚ ዓይነት ሰብኡት ኣብ ዓለም ዘለዉ ይመስለንን። ቀደም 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 ምስ ዳይኖሶር ጸኒቶም እዮም። ደሓን፣ ናይቶም ዝጸነቱ እሞ ይጽናሓልካ፣ ናይቶም ዘለዉ ንግበር። እሞ እዞም ሕጂ ዘለዉ ሰብኡትሲ ከምኡ ዓይነት ጠባይ የብሎምን እብለኪ ኣለኹ። እሞ ሕራይ እንታይ ተገበርኩ ይሓይሽ? ንስኻ ኣማኻሪ ኢኻ፣ ምኸረኒ። ምኽሪ ደኣ መሊኡ፣ ግን ቅድምሲ ትከፍሊ ኢኺ። ጸገም የለን፣ ሕራይ ክንደይ እሞ ክፍሊትካ? ክፍሊት ደኣ ርትዓዊ እዩ፣ 500 ጥራይ። 500 ጥራይ? ወይ ሓወይ፣ ብ500 ከመይ ጌርካ ትነባበር? ኖ ኖ፣ ካባኺ ጥራይ እኮ እየ 500 ዝወስድ። ኣብ መዓልቲ እንተወሓደ ክልተ ሰባት ምሽ የማኽር፣ 1000 ናቕፋ እወስድ። 1000 ናቕፋ? ወይ ሓወይ፣ ንስኻ ደኣ ትነብር ዘይኮንካ ዘለኻ? ዋዕ፣ ኣንታ ሓፍተይ፣ እቲ ሰብኣይክስ ክንደይ ድዩ ዘእቱ? ኣታዊኡ እኳ ብዙሕ ኣይፈልጦን እንድየ፣ ግን ሰብኣየይ ግራድ ጀርዲን ኣለዎ። ካብኡ ኸኣ መዓት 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 እዩ ዝእቱ። ምሽ? ጽቡቕ እምበር። ደሓን፣ ክፍሊተይ እሞ ሃብኒ፣ ኣነ ኸኣ ምኽሪ ክህበኪ። ግዜ ኣይትቕተለይ፣ ኣነ መዓት ሰብ እዩ ዝጽበየኒ ዘሎ። ጸገም የለን። ዋይ፣ ናይ 1000 ናቕፋ ደኣ እንታይ ክንመኽረኪ ኢና ጓለይ? ዋ፣ ኣታ ሓወይ ጥዑይ ዲኻ? ክትመኽረኒ ኢለ መጺአስ ተገምጢልካ እንታይ ክመኽረኪ ኢልካ ትዛረበኒ? ኣይትሕረቕ እባ። እንታይ ኩሉ ሰብ ገንዘብ መምስ ከፈለ ዝሓርቕ? ንሓርቕዎ ወልከ ንኸፍል ደይኮናን ዘለና። ዎ፣ ሕጂ እንታይ ኢኺ ክትገብሪ ደሊኺ ጥራይ ዘለኺ እሞ ንገርኒ። ኣታ ሓወይ እምበር ከ ኣማኻሪ ዲኻ? እንታይ ከም ዝገብር ዘለና ንስኻ ንገረኒ እምበር ኣነ ድየ ክነግረካ? ኣይትሕረቕ እንዶ። ድሕሪ ሕጂ እንታይ ትገብሪ መስለኪ? ሰብኣይኪ ካብ ስራሕ ክመጽእ ከሎ ሓጺር ክዳን ኣብ ሰለፍኪ ዝበጽሕ ከምኣ ጌርኪ ትጸንሒ። ሓጺር ክዳን? እሞ ኸኣ ሰለፈይ ዘርኢ? እንታይ ጸገም ኣለዎ? ሰለፍኪ ደኣ ምሽ ኣብ ዓራት ምስ ደይብኩም ከማን ንርእዮ ኣሎ። ኣበይ ኮንካ እስከ ርኢኻኒ ሰለፈይ ክርእየኒ? ቀዳማይ ቀዳማይ ንሱ ከምኡታት ኣይፈቱን እዩ። ካልኣይ ካልኣይ ከኣ ናብ ዓራት ኣጸልሚቱ እዩ ዝድይብ። ኣሽንኳይ ዶ ሰለፈይ ክሪኦ፣ ሰለፉ ከማን ርእይዎ ኣይፈልጥን እዩ። እሞ እታ ጸገም ኣብዚኣ ዘላ። ርኢኺ፣ ሰለፍኪ ምስ ረኣዮ፣ እመንኒ፣ ኩሉ ነገር ክርስዖ እዩ። ከመይ ማለት ኩሉ ክርስዖ? እቲ ዘባእሰኩም ነገርሲ ኩሉ ክርስዖ እዩ። ንኣብነት፣ ድራር ዶ ቅርበልካ እንዳበልክዮ፣ ሓቅኺ መሲሉ ንደቅስ፣ ንደቅስ ክብለኪ እዩ። ኢልካ? በቃ ደሓን፣ ክፍትኖ እየ። ውጽኢቱ ግን ተመሊሰ ክነግረካ እየ። በቃ ከምኣ ጥራይ ግበሪ እምበር። ኣጆኺ፣ እዚኣ ተጌርክያ ኩሉ ነገር ከምቲ ሃፍታም፣ ሃፍታም ደኣ እንዳተዛረብካስ ገዲፍካ። ክንራኸብ እኮ። ንስኺ ክደውልክለይ ጸኒሕኪ ምሽ? ኣነ ደውልልካ ጸኒሐ። ጽቡቕ፣ ጽቡቕ። ናብ ባኮ ኣማኻሪ በጺሕኪ ኣለኺ። እንታይ እዩ ሽግርኪ እስከ ንገርኒ። እወ፣ ትሰምዓኒ ዘለኻ? ኣነ ካብ ድምርዓው 15 ዓመት ገይረ ኣለኹ። ኣብዘን 15 ዓመት ሙሉእ ንሰብኣየይ ኣብ ድመጸላ ሰዓት እግሩ እንዳሓጸብኩ፣ መግቢ እንዳቐረብኩ ስጋብ ሕጂ ጽኒሐዮ። 15 ዓመት ሙሉእስ ኣይስልችወክን? ዋ፣ ሕጂ ሰልችኒ እንዴ ናባኻ መጽየ። ሕጂ ግን ንዓይ ልክዕ ከምቲ ኣነ ዝገብረሉ ዝነበርኩ ክገብረለይ። ዋ። እወ፣ 15 ዓመት እኳ እንተዘይኮነ፣ 7 ዓመት ወይ 5 ዓመት ከምኣስ ክገብረለይ ኣለዎ በሃሊት እየ። ቃል ኪዳን ክትኣስሩ ከለኹም ኩንትራት ነይርዎ ድዩ ትኣስርዎ? እንታይ ኩንትራቱ? ኣይነበረና። እንታይ ደኣ እሞ ዓመት ዳተጻባጸብካ ክንድዚ ክገብረለይ፣ ክንድዚ ክገብረልካ፣ ከምኡ ዝበሃል ኣሎ ድዩ? ኣይ፣ ኣይኮነን። ኣነስ ነዊሕኒ እሞ ንዓይ ከኣስ ከምኣ ክጥዕማ ኢለ እየ። ሓራይ፣ ሕጅስ ብሕጽር ዝበለስ ኣነስ እንታይ ኢኺ ክመኽረኪ ደሊኺ ዘለኺ? ከምኡ ክገብረለይሲ እንታይ እንታይ ክገብር ኣለኒ ኣነ? ከምኡ ክገብረልኪ? እወ። ዝያዳ ቀላል እንድያ። ከምኡ ክገብረልኪ እንተኾይኑ ከምኡ ግበረለይ በልዮ። ኦይ፣ ከምኣስ ኣይትኸውን እያ። ብተዘዋዋሪ መንገዲ ንዕኡ ብዝርድኦ ከምዚ ድርቕ እንዳበልካ እዩ ደልዩ። ሕጂ ሕሉፍ ሓሊፉ እንታይ ይብለኒ? ኣነ እቲ ምቑናን ጸሊኤ እዩ፣ ትርእዮ ኣለኻ ርእሰይ ምሽጥ ኣቢሉ ይጸንሕ። ተጸሊሉ፣ ዓቢዱ፣ ነዛ መግቢ ከይለኸፋ ዕዝር ኢሉ ከይዱ። ኣነ ኸዓ ዕዝር በል ኢለ። ዕዝር በልዎ። ስጋዕ መዓስ ክቑነን? ሕጅስ እንታይ ድዩ ዝደሊ ዘሎ እሱ? ክትቁነኒ ዲኺ ደሊኺ? እወ፣ ግልቢጥ ተቖኒነ ከም ናይ ሰበይትስ፣ ያኢ ኮፍ ኢለ ክጸንሓሉ ኣብታ ገዛ ከም ንስኺ ቀደም። ሽዑ እንታይ ኢልክዮ? በል እስኻ ኸዓ ተላጸዮ ኢለ። ርእሱ ክላጸዮ? እንታይ ደኣ? ኣነስ ክቑነኖ እንድዩ ዝብለን ደሎ። ማጓ ማለት ድዩ? እወ፣ መላጥ ትኸውን። ሕጂ ብሕጽር ዝበለ መባኣሲኹምሲ ቁኖን ምልጻይ እንድዩ? ብዛዕባ ጨጉሪ ጥራይ ድዩ ሓዳርኩም ዘባእሰኩም ዘሎ? ዋይ፣ ኣንታ ባኮ ክትመኽረኒ እኳ እየ መጽየ። ኣነሲ ምብኣስ እኳ እንተዘይኮነ ከምዚ ምትፍናን መጽያ። ሕጂ ከምዚኣ ተመጽያሲ ኣነስ ክገዝኦ ደልየ። ክትገዝእዮ ኢኺ ደሊኺ? እወ፣ በቃ ክሕምቖ። ክትድንድንዮ? እወ፣ እወ። ተረዲእኒ ነይሩ፣ ከምኣ ምዃንካስ ቆብ ከም ተብልስ ተረዲኣትኒ። መን ድዩ ሰዲድኪ ናባይ? ንዓይ እኳ ቴሌፎን የብለይን እንድዩ፣ ነታ ጎረቤትና ኣደውለኒ ግዳ ይብላ። ብናይ ስላስ እንዲኺ ደዊልክለይ? እወ፣ ስላስ። ስላስ ደኣ ኣመለኛ እንድያ። ዋ። ሰለስተ ሰብኡታ ኣነ እየ ፋቲሐያ። ዋ። ኣነ ፋቲሐ ከመይ ዝኣመሰሉ ሰለስተ ሰብኡታ ፋቲሐያ። ሰለስተ ከበጽሓ ድያ? ዋ፣ ኣይነገረትክን እንድያ። እዋይ ጉዳመኛ እያ እዚኣስ ደይፈልጥ፣ ኣነ እዚ ሕጂ ዘሎ ምስኣ እየ ድፈልጥ። በቃ እሞ ሕጂ ደሓን ናብ ምኽርና መታን ክንኣቱ። ሕራይ። ዝሓተኪ ብሓጺር ጥራይ መልስለይ። ብሓጺር ማለት ከመይ? ሕጽር ኣቢልኪ። ሕራይ፣ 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 ሱሲ። ንኣብነት፣ ዝበዝሐ ግዜ ኣብ ዓራት ምስ ደየብኩም መን ቦታ ይሕዝ? ዝበዝሐ ቦታ። እዋይ፣ ኣንታ ተትርዕዮ ክንዲ መድፍዕ እኳ እዩ ድኸውን። እሱ። እሱ እዩ ዝሕዞ። ጽቡቕ። መኣዲ ምስ ተቐረብኩም ዝገጀፈ ኣጠቓልላስ ናይ መን እዩ? እሱ። ናቱ እዩ። እወ። ጽቡቕ። ቡን ክትሰትዩ ከለኹም ዝያዳ መን እዩ ደጋጊሙ ዝሰቲ? እሱ። ንሱ እዩ። እወ። እዚ ሕጂ ሰበይቲ ክትጽቀጥ ኣለዋ ዝብል ኣተሓሳስባ ካብቶም ዘለዎም ሰብኡት እዩ። ልክዕ፣ ልክዕ ኣለኻ፣ ከምኣ እዩ ድብል። እዚ ኸኣ ቀደም፣ ቀደም፣ ቀደም እዩ ተሪፉ። ኣይ ናይ ምትራፍ ከወደይ። ተሪፉ እዩ። እወ፣ ተሪፉ። ሕጂ ስኽ እንታይ ክትገብሪ? እወ። ፍጥጥ ኢልኪ፣ ፍጥጥ እሞ በሊ። ፍጥጥ ኢልኪ። ከምዚኣ? እወ፣ ዓይኒ ዓይኑ ዳጠመትኪ ትምልስሉ። ይምልሰሉ? ንፋታሕ ተይልኪ ኸ? ንፋታሕ ትብልዮ። ኖ፣ ኖ፣ ምፍታሕሲ እፈትዎ እየ፣ ካብ ምፍታው ደኣ ደይ ከኽብረኒ እየ ደልየ እምበር። ውሽማ እንተለመድኪ ኸ? ዋእ፣ ደይነበረ። ሰበይትስ ውሽማ ክትሕዝ? ንዓ በጃኻ ንየው በሎ። ቀኒኡ ከም ገለ ኢሉስ ቀኒኡስ ጽቡቕ ገይሩ ተኽበረኪ ኢለኩ እየ። ኣብኡ ከለኻ ብደይ ውሽማ ከይትቕናእ እንድያ። ብደይ ውሽማስ ንዓይ ድኾነ ክገብረለይ ኣይክእልኒ? ምግባር ደኣ ክገብረልኪ ይኽእል እዩ። እሞ ንብለኪ ዘለና ኸ ስምዕና። ኣፍ ኣፉ መልሱሉ። ሕራይ ድርቕ ኢልኪ። ሰስ ሕራይ። ከይትፈርሕዮ። ኣይፈርሖን እየ። ከይትፈርሕዮ። ኣይፈርሖን እየ። ከይትፈርሕዮ። ኣይፈርሖን እየ። ወዲእኺ ኣለኺ። ሕጂ፣ ዋይ፣ ሕጂ ድያ? ዋ። ዓባባ እኮ ኣብ ተግባር ምስ ወዓለት እዚኣስ። ዋ፣ ንዕባ ሰልዲ ክፈሊ? ከመይ ገይረ ከፍለካ ድኾነ ከይፈለጥኩ ደኣ? ዋ። ጽንሒ በሊ፣ እታ ሓዳር ክፋሕፋሕ ተዘይተልኪ። ትርእይኒ ኢኻ፣ ሰልጠኪ ይመሲልኪ ዘሎ። እዚኣ ካብቶም ዲሲፕሊን ዘይብላ ዓማዊል እያ። ባዕላ ክረኽበካ ደልየ፣ ማራ እየ ዝደልየ፣ ምሳኻ ክራኸብ ኢላ ቆጺራትኒ ስትሩንግኻ። እዊ ኣነ ኣምኒ፣ ምሳኻ ምስ ኣማኻሪስ ገጽ ንገጽ ተራኺብና። ዋ፣ እንታይ ደኣ፣ ሕቖ ንሕቖ ክንራኸብ ትደሊ ነርኪ? ኖ፣ ኖ፣ ማለተይስ ንዓይ ንሓንቲ ውጽዕቲ ግዜኻ ሂብካ ከተማኽረንስ ሓሲበዮ ዝበሃል ኣይፈልጥን እየ። እንታይ ዲኺ ትሓስቢ ነርኪ? ኦይ፣ ኣነ ደኣ ከምዚ ኦፊስ ካብ መዓስ ሰብ ሪጋ ኮይና፣ ጸሓፊትካ በብተራ እንዳጸወዐት ከተእትወና ወረቐት ምሳስ ተዘይመጺኻ ዝሰልጠካ ኮይኑ ይስምዓኒ ነይሩ። እው፣ እዛ ሕልሚ እዚኣ ክትጥዕም፣ በጃኺ ቀጽልያ፣ ከይትበራበሪ ካብዚኣ። ዋ፣ ናይ ምንታይ ሕልሚ እዩ? ኢዩ ኦፊስ የብልካን ድዩ? ምንባር ደኣ ነይርኒ እንድዩ፣ ግን ዳሕሪ ገዲፈዮ። እንተኾንካ ገዲፍካዮ፣ ምስቶም ሰብ ገዛ ዲኻ ዘይተሰማማዕካ ኮንካ? ምስቶም ዋና ገዛ ጥራይ ኣይኮነን። ቀንዲ ኸኣ ምስቶም ዓማዊል እየ ምርድዳእ ስኢነ። ናይ ሎም ዓማዊል እኮ ፍሉያት እዮም። ምኽሪ ደልዮም እንዳመጹ ኸስ ተገምጢሎም ከኣ ምርዳእ ያቢኻ። ይገርመኪ፣ ካብ ኩሉ ካብ ኩሉ ዘሕርቐኒ ኸ ጽን ኢሎም ምኽርኻ ኣይሰምዑኻን እዮም። ኣታ ክንደይ ይደፍሩ። ንስኻ ትኣክል እንዳመኸርካዮምሲ ተገምጢሎም ከኣ ዘይሰምዑኻ። እቲ ዘገርመኒ ነገር ከ ምኽሪ ደልዮም መጺኦምሲ ርእይቶ ሂቦምኻ ኸዱ። እሞ ዓለም ተገምጢላ ኣላ። ምኽሪ ደልዮም እንዳመጹ ተገምጢሎም ከኣ ርእይቶ ሂቦምኻ ኸዱ። ይገርመኪ እዩ። ብዝኾነ ግን ከማኺ ኣድናቒት ኣብ ዓለም ሙሉእ ኣጋጢማትኒ ትፈልጥ እያ። ከመይ ዓይነት ኣድናቒት ደኣ ከመይ ጌርካ ክትረክብ? ኣነ እኮ ጽልልቲ፣ ጽልልቲ ኣድናቒትካ እየ። ይኣምነለይ፣ ይኣምነለይ። ናይዛ ተድንቕኒ ዘለኺ ኸ ምኽሪ ብናጻ እየ ዝህበኪ። እውይ፣ ኣነ ኣምኒ። ኣታ ንስኻ ንዓይ ክትጸልለኒ ኢኻ። እመንኒ፣ ንዓኺ ዘይኮነ እሞ ንመን ክኾነኒ? ጥራይ ንገርኒ፣ እንታይ ጸገም ግን ንገርኒ። የቐንየለይ ክቡር ኣማኻሪ። እሞ ጸገም እየ ዶ ክነግረካ? ንገርኒ፣ ንኻልኦት ከማን ጽን ኢልና ንሰምዖም ነይርና። ሓደ ፈዛዝ ኣፍቃሪ ኣለኒ። ወላ እኮ ኣፍቃሪ እንተኾነ ሕጂ ግን ክንፈላለ ድዩ? ፈዛዝ ስለ ዝኾነ ኢኺ ጸሊእኽዮ፣ ምሽ? ኖ፣ ኖ፣ ፈዛዝ ብምዃኑ ድኣ የፍቅሮ እንዴ? ብኻልእ ጉዳይ ክፈላለ የድሊ። ጽንሕ ኢልናስ ገለ ክንሰምዕ ኢና። ፈዛዝ ስለ ዝኾነስ ተፍቅርዮ ማለት ድዩ? እዋ፣ ኣነ ብነብሰይ ህዉኽ ኣፍቃሪ ኣይብርሃንን፣ ይርብሸኒ እዩ። ፈዛዝ ተኾይኑ ግን ካልእ ተትርፈ ዘረባይ ጽን ኢሉ ስለ ዝሰምዓኒ ደስ ይብለኒ እዩ። ደሓን ሕጂ ብሕጽር ዝበለሲ ብምንታይ ክጸሊእኽዮ ዘለኺ? ጽቡቕ። ኣነ ብነብሰይ ሓደ ወይ ክልተ ኣፍቀርቲ ኣይብርሆን እዩ። እስኪ ኣብርህለይ ጽቡቕ ጌርኪ። ውይ፣ ኣታ ኣማኻሪ፣ እዚ ኩሉ ንቕሓትካስ ኮፍ ከማን ኣይተብለንን? እሞ ኣነ ከምዚ ዓይነት ትግርኛ ሰሚዐ ኣይፈልጥን እየ ይብለኪ ኣለኹ። ጽቡቕ ጌርኪ ብርህለይ። ኣነ ኸኣ ሓደ ወይ ክልተ ኣፍቀርትስ ኣይብርሁንን እዮም እብለካ ኣለኹ። ክንደይ ተኾይኖም ደኣ ኣለዉ ዝብርሁኺ? ብዙሕ እንተኢሎም እዩ ዝብርሃኒ። ካልእ ተተረፈስ ከምዚ ደርዘን ገለ ተበጺሖም ከኣ ኣይጸልኦን እየ። ደርዘን? ይርዳእኪ ኣሎ ምሽ? ፈናጅል ኣይኮንክን ትብል ዘለኺ፣ ኣፍቀርቲ ኢኺ ትብል ዘለኺ። እወ ኣፍቀርቲ። ደርዘንስ እንታይ እዮም ክዓብሱልኪ? እስከ ቁሩብ እስከ ደርዘንስ እንታይ እዮም ክገብሩልኪ? እንተኾይኖም ዘይገብሩለይ፣ ካልእ ተተረፈስ ከምዚ ኢድካ ናብ ባሕሪ እትዎ ወይ ተሓጺብካ ትወጽእ ወይ ዓሳ ሒዝካ ትወጽእ ዝበሃል ምሽ ኣሎ? ዋላ ከምኡ። ኢድካ ምስ ኣእተኻዮስ ሻርክ ሒዝካ ይኸይድ ከም ዘሎ ክትፈልጢ ዲኺ? ኖ፣ ኖ፣ ደሓን ኣብ ጎርጉስም ይኸተው፣ ኣብ ጎርጉስም ከኣ ሻርክ ዝበሃል የለን። ብእውነት ኣድናቒተይ ኮንኩ እምበር ከማኺ ደፋር ኣፍቃሪት ኣጋጢማትኒ ትፈልጥ እያ። ኣድኒቕካኒ ምሽ? እንታይ ከድንቐኪ ደኣ? ቁሩብ እሞ ሕሰብዮ። ደርዘን እኮ ኢኺ ትብሊ ዘለኺ። እወ፣ ግን ደሓር እኮ ሓደ ዘዋጸኒ ርኢ ምስ ሓደ ኢኹም ርኦ። ከመይ ማለት እዩ ዘዋጸኒ? ኣለካ ምሽ ካልእ ተትረፈስ ክልተ መኪና፣ ክልተ ገዛ፣ ክልተ ትካል ዘለዎ ተረኺበ ምስ ይምርዖ። ክልተ ሰበይቲ ዘለዎ ኸ ትጸልእዮ ዶ? እውይ፣ ከይተዕብደኒ። ንዓይ ንህዳስ ክድርበኒ። ዘደርብ እንዲኺ ትገብሪ ዘለኺ። እዚ ኩሉ ዘለዎ ሰብኣይ ክሳብ ትረኽቢ ደርዘን ኣይኮነን መኻዚኖ ምሉእ ሰብኡት ክትበጽሒ። ጸገም ዝበሃል የብሉን። መኻዚኖ ምሉእ ሰብኡት ኣይኮነን፣ ወላ መርከብ ምሉእ ሰብኡት ይብጻሕ። ጥራይ ዘድልየኒ ይርከቦ። ኣቲ ክንደይ ክትስስዒ ኢኺ? ንስኺ መኻዚኖ ምሉእ እንድሕር ደኣ በጺሕክስ፣ ተን ካልኦት ከ ደኣ ከይተመርዓዋ ክኣርጋ ደሊኽየን? ኦይ፣ ንስኻ ኣይተረዳእካን ዘሎ ኣማኻሪ። ነተን ካልኦት እውን እኮ ይጠቕመን እየ ዘለኹ። ዋ፣ ብኸመይ ደኣ ክትጠቕምየን ደኣ? ንኣብነት ሕጂ ሓደ ድኻ ኣፍቃሪ እየ ዝነበረ ኣነ ምስ ገደፍክዎ፣ ሰሪሑ፣ ሰሪሑ፣ ሰሪሑ ክህፍትም እዩ። እታ ሓንቲ ጓል ሽዑ ብዘይ ጸገም ሃብታም ኣፍቃሪ ትሕዝ። ኣቤት ፍልስፍና! ፖው! ኣጸሊለካ ምሽ? ኩሎም ኣወዳት ክገርመካ ብኸምዚ እዮም ዘፍቅሩኒ። እንተ ኣፍቂርካኒ ኣይትሰከፍ፣ ክትነግረኒ ትኽእል ኢኻ፣ ጸገም ዝበሃል የብሉን። ደሓን ኣነስ ከምዛ ዘለኹዋ በይነይ ንሰባት እንዳማኸርኩ በይነይ ትሕሸኒ። ዋ፣ ኣታ ብምኽርኻ ደኣ ትጸልይለ እንዴ? ኣታ ንኽረኽበካ ክንደይ ድየ ጽዒረ መሲሉካ? ንምዃኑሲ መን እዩ ከምዚ ገይሩ ብዛዕባይ ነጊሩኪ? መሓዙተይ፣ ኩለን መሓዙተይ እኮ ካባኻ እየን ምኽሪ ዝወስዳ። ክገርመካ ብዛዕባኻ ምስ ኣዕለላኒ ንኽረኽበካ ካብ ሜሪ ተሃንጥየ። ክገርመኪ ኩሉ ሰብ እዩ ከምኡ ዝብለኒ። ግን ከማኺ ኣጋጢሙኒ እዩ ዘይፈልጥ። መሓዙትኪ ቁሩብሲ እንታይ ኢለን እንድየን ነጊረናኺ ብዛዕባይ? ክገርመኪ ኩለን መሓዙተይ ክፋትሓ እንድየን ዝደልያ ነይረን፣ ምፍታሕ ይኣብይዎ ነይሩ። ንስኻ ምስ ኣማኸርካየን ከ? ንጽባሒታ፣ ንጽባሒታ ንጉን እኮ እየን ተፋቲሐን። ዋ። ናይ ብሓቂ እየ፣ ከማኻ ጸይቅን ክፉእን ዘማኽር ርእየ ዝበሃል እየ ዘይፈልጥ። ኦ፣ እዛ ሓፍተይ፣ ሕጂ ሕጽር ኣቢልና ናብ ጉዳይና ንእቶ፣ ናብ ጉዳይና። ዘረባ ዶ ብዚሕልካ? ኣነ ኸኣ ዘድንቖ ሰብ ተረኺበሲ ኢለ እንድየ ዝዛረብ ኮይነ፣ ኣይትሕዘለይ ሕራይ። ዋ፣ ኣንታ ሓፍተይ ክንደይ ዘረባ ተብዝሒ ኢኺ። ዘረባ ገዲፍናሲ ናብ ጉዳይና ንእቶ እብለኪ ኣለኹ። ግዜ ትቐትልኒ ኣለኺ። ሓደ ፈዛዝ ኣፍቃሪ ኣለኒ ክትፈላልየኒ ኢለ መጺአ። እሞ ብዛዕባ እቲ ፈዛዝሲ እንታይ እየ ከማኽረኪ ደሊኺ? ቁሩብሲ እንታይ ደሊኺ? ኣብዚ ዝኣተኹዎ እንዳተወ ኣሸጊሩኒ ኣሎ። ክትፈላልየንስ ምኽሪ ሃበኒ እብለካ ኣለኹ። ምኹሳይ እንዶ ግበሪ። ንስኺ ሃብታማት ጥራይ ስለ ትፈትዊ ንዑ ድኻ ኢኻ ኢልኪ ግደፍዮ። ድኻ ደይኮነ? መን ኢልካ? ሃብታም እንድዩ። ዋ፣ እሞ ብጥራይ ኢኻ ካባይ ርሓቕ በልዮ። ከምኡ ዳ ኢለዮ እንዴ? ኣብዚ ዝኣተኹዎ እንዳተወ ግን ተኸኽ ኣቢልኒ። ዎ፣ ስምዕኒ። ነዚ ዝኸውን ምኽሪ የብለይን። ክቡር ኣማኻሪ፣ ተጠንቀቕ፣ ኣባኻ ዘለኒ ኣድናቖት ከይጎድል። ዋ፣ እሞ ካብዚ ንላዕሊስ ኣነስ እንታይ ክመኽረኪ? ከመይ ክመኽረኪ ደሊኺ? ወላ ካብቲ ክፉእ ጸይቂ ገለ ምኽርታትካ ካብኡ ሃበኒ። ካብቲ ጸይቂ ደሊ ዲኺ? ናይ ብሓቂ? ካብቲ ጸይቂ ደኣ መኽረኪ። እንታይ ትገብሪ መስለኪ? ሕጂ ብንጹርሲ እንታይ እየ ክመኽረካ? ፋሕፋሕ እኮ ትብለኒ ኣለኻ። ኣንታ ኣብ ሓዳረይሰ ፋሕፋሕ እንድዩ ኣትዩኒ ዘሎ። ዋ፣ እሞ እንታይ እዩ እቲ ፋሕፋሕ ዘእትወልካ ዘሎስ እንታይ እዩ? ኣንታ ሓወይ፣ እንታይ እብለካ ኣለኹ መሲለካ? ኣብቲ ገዛይሲ ስኒት ስኢነ እብለካ ኣለኹ፣ ምስዛ ሰበይተይ ኣይተቓደናን። ዋ፣ ቁሩብ ከ እንታይ እዩ ዘየቃልበኩም ዘሎ? ቁሩብሲ እንታይ እዩ መባእሲኹም? ሕፍረት ዝበሃል የብላን እብለካ ኣለኹ። ኣቦይ ባዕሉ ደፊኡ ደፋፊኡ ናብዚኣ ጉዳይ ኣእትዩኒ። ኣነ ኣይደልን እየ ኢለዮ። ኣብቲ ዓድና ኣለዋ እንዶ መሊኤን፣ በዓል ስላስ ጓል እያ ዘራጼን፣ በዓል ትእማር፣ በዓል መን ኢኻ ትብላ ትርሃስ፣ በዓል ሃበኒ ኣምጻለይ፣ ኣንታ ሽማ ከኣ ጠፈአኒ፣ ኣንታ፣ ኣይ፣ ኣታ ፈትዋ እኳ ጉዳም እያ ከኣ ነይራ። ሓዋዊስካለይ እኮ። ኣቦኻሲ መሰየነይቲ ኣመርዒካ? ምስ ትርሓስ ድዩ? ምስ ትእማር ድዩ? ምስዛ ሰበይተይ በጺብጻትኒ ትብላ ዘለኻ ድዩ? ምስዛ በጺብጻትኒ ዝብላ ዘለኹ። እዚኣ ጓል ከተማ እያ። ኣነ ኣይደልን እየ። ከይፈተኻ ኢኻ ተመርዒኻያ ማለት እዩ? እወ፣ ምስ ኣቦኣ ጸጸር ተወሓሒጥና ዶ፣ ቃል ነይርና ዶ፣ ገለ መለ እንዳለ እቲኒ። እሞ ሕጂ ዶ ጽቡቕ? ምስ ኣቦኣ ጸጸር ተወሓሒጦም ንዓኹም ሓመድ ኣውሕጡኹም ኣለዉ። እሞ እዚኣ እንዴ ደኣ ክትፈትሐለይ ደልየ? ሕራይ፣ ሕጂስ ቁሩብሲ እንታይ ኮይና እያ ትብል? እንታይ እያ ኮይና? ሕፍረት ዝበሃል የብላን። እንታይ ኢኻ ትብሎ? ኣብዚ ገለ ለይቲ ለይቲ ውሰደኒ ትብለኒ። ለይቲ ለይቲ? እወ። ዋ፣ ሽኩሽኳ ኣለዋ ድዩ? እንታይ ፈሊጠላ፣ ፈቐዶ ባር ውሰደኒ ትብለኒ። ለይታዊ ትህሊት እያ ኢላትካ፣ ለይታዊ ትልሂት። እሞ እንታይ እየ ክባቑጥ ኣነ ብኡ ከይደ? ኣብቲ ዓድኹም ባር ኣሎ ዶ? ባር? ባርሲ የለን። ዳስዋ ግን ገበታ። ዳስዋ ደኣ ክህሉ እዩ ቦትኡ እንድዩ። ሓራይ ለይታዊ ትልሂት ከ ኣሎ ዶ ኣብቲ ዓድኹም? እንታይ ለይታዊ ትልሂት? ለይታዊ ትልሂት ደኣ ምሳለካ። መሳዕስዕ ማለትካ ድዩ? መሳዕስዕ። ኣይ፣ ሳኻ እንታይ ኢኻ፣ ዳ ያ ሰመረ ዝበሃሉ ነይሮም፣ እሶም ከኣ ርኹባት ስለ ዝኾኑ፣ ክሳብ ወጋሕታ ሳዕሲዖምና እምበር የለን። ዋ፣ ለይታዊ ትልሂት ኣለዎም ማለት ድዩ ንዑ? ኣይኮነን፣ መርዓ ወዶም ነይርዎ። ኣንታ ሓወይ ጥዑይ ዲኻ? ሓቃ እባ ክትብጽብጸካ እታ ሰበይትኻ። ዝተባሃልካዮ ገዲፍካ ዘይተባሃልካዮ ትምልስ። ኣንታ ሓወይ፣ ትሓተኒ ዘለኻ ነግረካ ኣለኹ ኣነ። እሞ ለይታዊ ትልሂት ኢለካስ መርዓ ክስዕስዕ ሓዲረ ትብለኒ? በቃ ብጀካ መርዓሲ መሳዕስዒ የብልናን ከኣ እብለካ ኣለኹ ኣነ። ሕራይ፣ ሕጂ ሕዘኒ ክነግረካ። ሰበይትኻ ጓል ከተማ እያ ኢልካኒ። ለይታዊ ትልሂት ከኣ ክትስዕስዕ ደልያ ኣላ ንብል ኣለና። እሞ ወሲድካ ተሳዕሳዕካዮስ እንታይ ትኸውን? ነውሪ። ኣዴታትና ከምኡ ደይነበራ? እዚኣስ ሓቅኻ፣ ሓቅኻ፣ እዚኣስ ሓቅኻ። ሓቅኻ ኢኻ፣ ንስኻ ኸኣ ብናይ ኣቦታትካ ክትፈትሖ ኣለካ። እወ እሞ፣ እዚኣ እንዴ ደኣ እሞ ክትሰምዐኒ ኣይከኣለትን፣ በቲ ክኸውን ዘለዎ ከምዚ ኢኺ ክትገብሪ ዘለኪ ተልክዋ፣ ምስማዕ ኣብያትኒ። እሞ ብናይ ኣቦታትካ ጌርካ ዘይተስምዓ? ከመይ? ንኣብነት፣ እንታይ ዝብሉ ኣለዉ ምስላ መስለካ? ሓደ መዓልቲ ሰሚዐ ነበርኩ። ብዕራይ ኣብ መልሲ፣ ሰበይቲ ብሳልስትስ ዝብል ምስላ ሰሚዕካ ትፈልጥ ዶ? ኩሉ ፈቲነ እየ። ጠፍ ተበልክዋ ድውል ኣቢላ ቤተሰብ ትጽዋዕ። ኣይትውቃዓያ፣ ብምርድዳእ እዩ ዝኸውን፣ ተዘራርቡ እንዶ፣ ተዘራርቡ እንዶ ጥራሕ እዮም ዝብሉ። እሞ ስምዓኒ እሞ፣ ሕጂ ኣነ ክመኽረካ ደሊኻ ዘለኻሲ ብንጹርሲ እንታይ እዩ? ወይ ክትፈትሓ ዶ? ትፈትሓ ዶ? እቲ ምፍታሕሲ፣ ኣይ፣ ሃያም ክትበሃል? ብቀዳማይ ደረጃ ክመኽረካ ዝኽእል ምፍታሕ ጥራይ እዩ። ኣነ ከም ናተይ ሞያ ማለት እዩ። ሃየ። ብኻልኣይ ደረጃ ኸኣ በትሪ ጌርካ ኣብራኻ ኣብራኻ፣ ኣብራኻ ኣብራኻ ርኢኻ ስብር፣ ስብር፣ ስብር ተብላ። ኣንታ በትሪ ደኣ ቀደም እንዲና ገዲፍናዮ። ጀርዲን ገዲፍና ምስ መጻና እኮ እንሀለካ ጀርዲን ግደፎ እሞ ኣብዚ መጺኻ፣ ኩዳር ክፈት ኢሎምኒ፣ ኩዳር ኣኽፊቶምኒ። ዋ፣ ጀርዲን ከለካ? ዋ፣ ጀርዲን ነይርኒ። እንታይ እንታይ የፍሪ ነይሩ እቲ ጀርዲንካ? እንታይ ከ ደየፍሪ? በዓል ካውሎ፣ ሓምሊ፣ ካሮቲ፣ ዙኪኒ። እንታይ ደኣ እዞም ኣሕምልትኻስ ኒኒ ጥራይ ዝውድኡ ጌርካዮም? ኣጋጣሚ እንታይ ኾንካ ኢኻ ኣማኻሪ? ደሓን ናይ ናቱ እንዶ ጉዳይ ሰበይተይ እንዶ ንግበር። ኣታ ናይ ሰበይትኻ እንዶ ጽንሓልካ። ኣነ ኣሕምልቲ ክብርሃኒ ጉዳም እዩ። ብኻ ንዓይ ተመርዒኻ ኣለኻ ንሰበይትኻስ። ወዲ ኣይተ! ሓፍተይ ክህበካ ማለት እየ። ኣንታ እዘን ናይ ከተማ ደይ ዘለና? እሞ ኣብ ከተማ እንዳነበርካ ደኣ እሞ ካበይ ከምጹልካ ደሊኻ? ኣንታ ኣብ ከተማ ኣይኮንኩን ዝነብር ነይረ እብለካ ኣለኹ። እሱ ደኣ ነጊርካኒ እንዲኻ። ሕጂ ግን ዝብለካ ዘለኹ ስምዓኒ። ኣብዚኣ ቤተሰብ እንዳመጹ እዮም ዘሸግሩኻ ዘለዉ ምስ ወቓዕኻ። ኣለወ። ሕጂ ጥቕልል ኣቢልና ዓዲ ኸድናስ ሓዳርና ንምራሕ በልና። ኣብኣ ሽዑ እንተደሊኻ ብኹቦ፣ ኣይ። እንተደሊኻ ብዱላ፣ እንተደሊኻ ብዝደለኻዮ ሽዑ ኣብራኻ ስብር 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 ተብላ። ኣብዚ ገዛኺ ኮፍ ኢልኪ ናብራኺ ግበሪ ኢለያ ምስ መዓብያትንሲ ዓዲ ሒዘኪ ክኸይድ ኢለያስ ሕራይ ክትብለኒ? እሞ እንታይ ደኣ ከነማኽረካ ኢና ወደይ? ጽብቕቲ ሓሳብ ሕጂ። ንእሾኽ ብእሾኽ ዝብል ምስላ ትፈልጥ ዶ? ወ። ሕጂ እንታይ ትገብር መስለካ? ተቕንኣ፣ ተቕንኣ። ከመይ? ካልእ ጓል ኣምጺኻ? ናበይ? ናብቲ ገዛይ? ናይ ብሓቂ እኮ ኣይኮነን፣ ንኸተቕንኣ እዩ። እሞ ንገዛይ ጓል ሒዘ ክኣቱ? እሞ ካብዚ ሓሊፍና ደኣ እሞ እንታይ ኢና ክንመኽረካ? ቁሩብሲ እንታይ ኢና ክንመኽረካ ትደሊ ዘለኻ? ኣታ ትመኽረኒ እንተዝፈልጥ ነይረ ደኣ እንታይ ናባኻ ዘምጽእ ነይርኒ? ስምዓኒ ሕጂ ክነግረካ። እዛ ዝመኽረካ ናይ መወዳእታ ምኽሪ፣ ድልድልቲ ምኽሪ እያ፣ ድልዱል ገንዘብ ግን ክትከፍል ኢኻ። ይኸፍል፣ ጥራሕ ሰላም ይሃልወኒ እምበር ይኸፍለካ እየ፣ ጸገም የብሉን። ህእ ክትብል ኮላ ግብ፣ ህቅ ክትብል ከላ ግብ። ንሳ እያ እታ ፍታሕ። ንሳ ጥራይ እያ እታ ፍታሕ። ግብ እንዳበልካ እያ እታ ፍታሕ። ዋላ ቤተሰብ እተኣከቡ ምውቃዕ ጥራሕ እያ እታ ፍታሕ። ውጹለይ ትብሎም ንዖም። ንዖም ኣውጺኻ፣ ንዓ ዓጺኻ ገዛ ግብ፣ ግብ ጥራሕ ኢኻ ተብላ። ንዖም ኣውጺኤ ንዓ ምድሳቕ። ዲኻ ኣለኻ። እዚኣ ተሒዝካያ እመነኒ ንጉስ ኢኻ። ሓሞኻ ከማነይ ኣቦኣ ንዓ ባዕሉ መጺኡ ኣሐጒስካኒ ሓዳር ማለት ከምዚ እዩ ክብለካ እዩ። እዚኣ ተደይ ሰሪሓ ግን ናባኻ እየ። ንዓይ ክትድኩዓኒ? ድኩዓካ እወ። ገንዘብ ትኸፍል ዓሚል ኮንካ እምበር ካልእ እዩ ነይሩ እዚ። ከይደ ኣለኹ። እዚ ጥዑይ ኣይኮነን። ካብ ድሕሪ ሕጂ ከማን ኣይረኽቦን እየ። ንዓኻ ክድኩዓካ እየ ምስላእ ተኣቢኒ ይብለኒ። ሕሙም ውቃዕ ክረኽቦ የብለይን። ከዚ ከይድ ነይረ ወደይ ፋሕፋሕ እኮ ቢልለይ ኩሉ ናብዚ እንዲ ሓሲቡ። ሰርፕራይዝ! እንታይ እዩ እዚ? ስለ ገጸ በረኸት፣ ናይ ጽቡቕ ድሌት፣ ናይ ጽቡቕ ባህጊ ገጸ በረኸት እዩ እዚ። እሞ ገጸ በረኸት እኮ ገዚእኻ ካብ እንዳ ዕምበባታት እዩ እምበር ቆሪጽካ ከተምጻለይ? ዋ፣ ኣቲ ሰብ እንታይ ደለዎ ወይ? ደይ ጎማይ። እዚ ግን ርኢኺ ኦሪጂናል ዝኾነ ርኢኺ መበቆሉ ናቱ ገረብ፣ ናይ ባዕሉ ገረብ ርኢኺ ሽቱ እኮ ክጥዕም ትርእይ ኣለኺ። ኣይ፣ ግደፈኒ ጥራሕ። ይኹን ኣይኹንስ ገጸ በረኸት ገዚእካ እዩ ድምጻእ ትፈልጥ ትኾንካ። ኣቲ ምግዛእ ተደሊኽዮ ክነርኪ ድላይኪ ክገዝኣልኪ ክእል እየ። ጥራይ እስኺ ጠባይኪ ከም ናይ ቀደሙ ይኹነለይ። ዋ፣ እንታይ ከም ናይ ቀደሙ ይኹነለይ ኢልካ ዘረባ? ከም ናይ ቀደሙ ክኾነልካ ትጽበ ኣለኻ? ሰብ ዶ ከም ናይ ቀደሙ፣ ኩሉ ሰብ ከም ናይ ቀደሙ ኣሎ እዩ? እ? ሰብ ይቕየር እኮ እዩ። እስኻ ዶ ከም ቀደምካ ኣለኻ ኢኻ? ኣሪግካ ኣለኻ። እንታይ ደኣ ከምኡ ኢለ ብዓንዲ ኮይነ ድየ ክነብር ደሊኽኒ ደኣ? ከምኡ ይበልኩን። ግንሲ ከም ናይ ቀደም ስለ ዝበልካኒ፣ ከም ናይ ቀደም ስለ ዘየለኻ የረድኣካ ኣለኹ። ሰብ ከኣ ይቕየር እዩ። ስምዒ እሞ፣ ዝቕየር ኣብ ኣተሓሳስባ፣ ኣብ ጽቡቕ ድሌት፣ ኣብ ጽቡቕ ባህጊ እምበር፣ ብሕማቕ ነገራት ንእስ ኢልካ ዒልዒል ምቕያር ማለት ምዕባለ ኣይኮነን። እ? ኣየናይቲ ዒልዒል? ኣየናይቲ ሕማቕ ነገራት? እንታይ ኢኻ ትብል ዘለኻ? ኣየናይቲ ሕማቕ? ኣነ ሕማቕ ኣለኹ፣ ንስኻ ጽቡቕ ኣለኻ ማለትካ ድዩ? ስምዒ፣ ኣነ ንስኽን ክሳብ ሕጂ ኣብዚ ሓዳር ይህሚ እንዳተባሃልና ጽቡቕ ተሳሊና ኢና። ሕጂ ግን እዚ ሓድሽ ባህሪ እዚ ካበይ ዝመጽእ ዘሎ? እሞ ኣነ ከም ቀደመይ ክኾነልካ ኢልካ ኣይትጸበ እብለካ ኣለኹ። ከምኡ ኢልካ ኣይንበርኒ። እይ፣ እንታይ ተረኺቡ? እንታይ ከ ሓድሽ ደየለ? ብቐዳማይ ክዳውንቲ ሕጽብ ውዒለ ሕቖይ ደኺመሲ ሕቖይ ድረዘኒ እንተበልኩ ኣበኻኒ እንዶ። ኣነ ሕቖ ክደርዘኪ? እንታይ ኣለዎ ድዩ? እግረይ ከ ድንን ምባል ጸጊምንስ ሕጸበ እንተበልኩ ኣበኻኒ እንዶ። ኣንቲ ትዛረቢ ዘለኺ ፍለጢ። ኣነስ እግርኺ ክሓጽበኪ? ትሓጽበኒ፣ ኣነስ እግርኻ ኣሓጸብኩኻ እንዴ። ዋ፣ ኣብ ሕብረተሰብና ከምኡ ነይሩ ድዩ? ናይ ሕብረተሰብ ኣየልዓልናን፣ ናህና ኢና ንዛረብ ዘለና። ንሕና እውን ኣካል ሕብረተሰብና ኢለኪ ኣለኹ ኣነ ኸኣ። እሞ በሉ ክትፈልጡ። ድሕሪ እዚ ሕጂ ከማን እዛ ሽፎን ኣይክደናን እየ፣ ስረ እየ ዝኽደን። ዋ። እወ። እሞ ሕጂ ደኣ ጨርቂ ክደርቢኺ ተጸሊልኪ ኢኺ ዘለኺ። ኣነ ጥዕይቲ ዘለኺ መሲልኒ እምበር፣ እስኺ ምስ ውንኺ የለኽን፣ ርእይኪ ኣለኹ። ማጨሎት ክወስደኪ? ማጨሎት ኣየድልየኒ፣ ገለ የድልየኒ። ተኽበርኩምኒ መርሓባ። ሓዳር ማእመ ኣየኽብርን እየ ተልኩም ግን ኣነ ብርእሰይ ክኸይድ እየ። እ? እ? ድገሚ እስኪ። ብርእሰይ ክኸይድ እየ። ብርእስኺ ክትከዲ ኢኺ? እወ። ኣቲ ሰበይቲ፣ ኣደብ ግበሪ ኣለኹ፣ ነገር ከይተምጽኢ። ተዘይገበርኩ እንታይ ኢኻ ክትገብር? ክሳብ ሕጂ ኣነ ተጸሚመ እየ፣ መሪርኒ እዩ። ኣንዳ ክሳብ ኣብዚ ተናዒቐ ዘለኹ ዶ ይመሰለኒ? እምበኣር ክሳብ ከምዚ ክትደለኺ? በሊ! ስነ ስርዓት ገይረ ዝሓዳር ኣካይደ ትልኪ ግርም። እንተዘየለ ግን ኣነ እውን ዝገብሮ ኣለኒ ክትፈልጢ። እንታይ ክትገብሮ? ከም ናይ ኣቦታተይ ይገብር። እንታይ ከም ናይ ኣቦታተይ ይገብር ኢልካ ዘላ? እንታይ እቲ ናይ ኣቦታትካ? ኣነ ከም ናይ ኣቦታተይ፣ ንስኻ ከም ናይ ኣዴታትኪ ትኸዲ። ኣይከይድን። ኣይትኸድን ኢኺ? እወ ኣይከይድን። ኣይትኸድን ኢኺ? እወ ኣይከይድን። ኣይትኸድን ኢኺ? እወ ኣይከይድን እየ። ዋይ! ክሳዕ ከምዚ ተናዒቐ? ክሳዕ ከምዚ ተናዒቐ? ዋ! ታርጉ! እወ። ኣቶ ክልለ፣ ክልለ፣ ኣይረ ክልለ፣ ተሰተር፣ ክዳን ክግበር። ዋ። ክዳን ክግበር እያ፣ ኺዲ። ክዳን እንደ ገይረ ኣለኹ። ኪዲ ክዳን ክግበር እያ። ጥራሕ ሰለልኪ። ዋ፣ ኣንተ መሪ ወይ ጽቡቅ ጌርካ ምርኣይ፣ ክዳን ክገይረ ዘለኹ። ኣቶ ክልለ፣ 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 ከይትቐርብኒ። ኣንቲ ኣብራኽኪ ከይሰብረኪ ከለኹ ክዳን ክግበሪ። ጥዑይ ክዳን ግበሪ እብለኪ ኣለኹ። ኣታ ብሪ ፍቕረይ፣ ርኣየኒ እሞ። ክዳን እኮ እየ ገይረ ዘለኹ። ደሓር ከኣ እኮ ፋሽን እዩ። ሱቕ በሊ፣ ፈሽፋሽ። ኣንቲ ከይተስሕትኒ፣ ሕማቕ መዓልቲ ከይተውዕልኒ ክዳን ክግበር እብለኪ ኣለኹ ኣነ። ሓደ መሸክኒ ርኣየኒ እሞ፣ ርኣየኒ። ስምዒ፣ ኣነ ነቦኺ ክነግሮ እየ። ብሓደ ኣፊቱስ ሕሉፍ ሓሊፍኪ ከምዘን ብሰለፈን ዝሓድራስ ከምዚ ኢልኪ ክትጸንሕኒ ንዓይ? ጥራይ ዶ ጸኒሐካ እየ? ኣነ ድሮ ሰጊሮ ዘለኹ። እሱ ኸኣ ፋሽን እዩ። ኣቲ ፋሽን ፋሽን ኣይትበልኒ ንዓይ። ኣይነይ ቦታትኪ፣ ኣይነይ ኣዴታትኪ። እንታይ ኸ ፋሽን ፋሽን ኢልካ ዘረባ? ውይ፣ በሪሁ፣ ኣነ ኣብ ናይ ቀደም ባህሪ ኣይነብርን እየ። ንዓኻ ንምሕጓስ ኢለ ገይረዮስ ተመሊሱ ይሕርቀካ? ንዓኻ ንምሕጓስ? ኮርቶ ገልበጥ ብሎ ከምዚ ናትኪ። ኣበይ ኣሎ ንበሪሁ ዝሕርቆ ኢልክስ ነዚኣ መሪጽኪ? ስምዓኒ፣ ኣነ ንስኻን ኩሉ ነገርና በበይኑ እዩ። ክንሰማማዕ ስለ ዘይንኽእል ምፍልላይ ይሕሸና። ከመይ ማለት ምፍልላይ? በቃ ኣነ መሪሩኒ እዩ። ስድራና ጸዊዕና ፈላሊና ንበሎም። ኣቲ፣ ኣቲ ካብ ምሳኺ ምንባር ደኣ ምፍታሕ እኮ ምሓሸኒ። ግንሲ እንታይ ጎዲልኪ ኢኺ ንፋታሕ ትብሊ ዘለኺ? እንታይ ከጥዕምኒ ድዩ? እንታይ ከ ጎዲልኪ? ኣስቤዛኺ ሙሉእ፣ ገዛኺ ሙሉእ፣ ናብራኺ ሙሉእ። ዋ፣ እንታይ ጎዲልኪ? እሞ ንሱ ጥራይ ኣኻሊ ድዩ? ካልእ እንታይ ደሊኺ? እስኪ ሕራይ እስኪ ተዛረቢ እስኪ፣ እንታይ ኣሎ ዝጎደለ? እንታይ ኣለዎ? ብዙሕ። ንኣብነት ኣነ ዝደልዮ ሰብኣይ ሮማንቲክ ክኸውን ኣለዎ። ማንቲክ? ዋ፣ ሕጅስ ሕሉፍ ሓሊፍክስ ከም ማንቲክ ዝምጠጥ ሰብኣይ ትደሊ? ኣነ ማንቲክ ኣይበልኩን፣ ሮማንቲክ ኢለካ። ኩሉ ሓደ። ዳይተ ሮማ ጥራሕ ጉዲልክላ እምበር ማንቲክ ማለት እንዱ። ኣነ ሮማንቲክ ኢለ። ሮማንቲክ ማለት ከኣ ፈቃር፣ ንፍቕሪ ኣጸቢቑ ዝፈልጦ ማለት እዩ። እቲ ፈቃር ዝበልክዮ ካባይ ንላዕሊ ፈቃር ቦቕባቕ የለን። እንተ ንፍቕሪ ይፈልጦ ዝበልክዮ ግን እግርና ከይኣተና እንዳሳጎክዮ ንፍቕሪ ደኣ ኣበይ ኮይንና ክንፈልጦ? ስምዓኒ፣ ንስኻ ወላ ሓንቲ እንዲ ኣስር ደይብልካ። ኣነ ዝደሊ ግን ምሸት ምሸት ኣብ ጎድና ሒዝኒ ሸናዕ ድብል እየ ዝደሊ። ሰይ፣ እስከ ቀጽሊ። ምሸት ምሸት ኣይስክሬም ደብልዓኒ። ወይለከ፣ ክሬማ ደኣ ሒዘልኪ መጽእ ድየ ኣለኹ? ኣነ ኣይስክሬም ጅላተ ኢለካ እምበር ኣብ ማእከሉ ክሬም ዘለዎ ፓስታ ኣይበልኩኻን። ወይ ጉድ! እስከ በላ ሕራይ ቀጽሊ። ምሸት ምሸት ኣብ ዝበለጸ ሬስቶራንት ተወሲዱ ዘድርረኒ። ምሸት ምሸት ቤት ቁርሲ ወሲደ እንተመጊበኪ ደኣ ናይዚ ገዛ ምግቢ መን ክበልዖ? ኣነ ቤት ቁርሲ ኣይበልኩኻን፣ ሬስቶራንት ኢለካ። ኩሉ ሓደ። መቸም ኩሉ ካብ ገዛኻ ወጺኻ ትበልዖ ማለት እንድዩ። እሞ ኣነ ከምኡ እየ ዝደሊ። ምሸት ምሸት ጊፍት ሒዝለይ ዝመጽእ ሰብኣይ ከኣ እሞ፣ ውይ፣ ከጸልለኒ እዩ ዝደሊ በቃ። ኣንቲ ትግርኛ እንዶ ተዛረቢ። እንታይ ኢኸ ጊፍት ኢልካ ዘረባ? ውይ፣ ኣታ በሪሁ ቁሩብ ብሕዝ ኣብለና። ኣነሲ ህያብ ሒዝለይ ዝመጽእ ማለት እየ። ኣቲ ተመስገን ደይትብሊ። ምሸት ምሸት ኣነ ሰላም ወፊረ ኣቱ ደይ ኣለኹ። ካብዚ ንላዕሊ ህያብ ኣሎ? ርኢኻ ዶ? ኣነ ንስኻን ወላ ሓንቲ ኢና ክንረዳዳእ ንኽእል። ኣቲ ብቐደሙ ኣነ እየ ተጋግየ። ትርድእኒ መሲልኒ ቱት ክብል ጸኒሐ እምበር እምኒ ኢኺ እምኒ። እምኒ? እንታይ ደኣ ብስምካ ጸዊዕካኒ? ከመይ ማለት ብሽምካ? ካብ ንዓይሲ ንዓኻ ቀርብ ማለት እየ። ንስኺ ናይ ምርድዳእ መንፈስ የብልክን። ኮይና ተሪፋ ብናይ ኣዴታትኪ ጥራሕ ክርደእኪ ዘለዎ። ከመይ ማለት እዩ ናይ ኣዴታትኪ? ይዋይ ኣደይ፣ ነቦይ ቁልሕ ኢላ ጠሚታቶ ኣይትፈልጥን እያ። ከም ገለ ድፍር እንድሕር ኢላ ግን መዐገሲ ህባ። እንታይ ዓይነት መዐገሲ ደኣ ህባ ወደይ? ሓጎሳ ትበሃል ቀጣን ድልድልቲ በትሪ ነይራቶ። ይሃርማ ነይሩ ማለትካ ድዩ? ንሳ እንታይ ትብሎ? ሰኣንትን ትውቃዕ ሰበይቲ ክበሃል ከሎ ሰሚዕኺ ትፈልጢ ዶ? ሰሚዐዋ። እሞ ቆርጢማታ ትም ትብል ግዲ። ሕጅስ ዜርካ ዜርካስ ክሃርመኪ ድዩ እቲ መልእኽትኻ? ጠባይ ተስኢንኪ ዶ? ትድከርወ። ሎሚ ከም ናይ ቀደም ከይመስለካ። ትንክፍ ተቢልካኒ ክእስረካ እየ። ሰይ! ሕጂ ኸዓ ሕልፍ ሓሊፉኪ እዚ ናይ ጸዓት ባህሪ ናብዚ ሒዝክለይ መጺኺ። ከምኡ ምሳይ ኣይከይድን እዩ። ብጭቕ እሞ በሊ። ክርትም ክርትም ከብለኪ እየ። ዓዲ ሕጊ እኳ ኢና ዘለና። መን እዩ እቲ ሕጊ ንጸዓዱ ጥራይ እዩ ዝምልከቶ ኢሉካ? ደሓን፣ ንሰበይትኻ ገኒሕኻ ኢሉ ዝኣስር ሕጊ እንተሎ ንርኢ። እንታይ ምስ ገበርኩ ኢኻ እሞ ክትገንሓኒ? እንታይ ከ ደይትገብሪ? ከም ሰብኣይ ኣፍ ኣፈይ ትምልስለይ ኣለኺ። ሕሉፍ ሓሊፍኪ ኸዓ ሰለፍኪ ቀሊዕኺ ትውዕሊ ኣለኺ። ኣታ መኣስ ኢኻ ትምዕብል ወደይ? ኣይትርእን ዲኻ ኣብቲ ከተማ ከመይ ተኸዲነን ይመጻ ኣለዋ? መን እሞ ተሓጒስለን? ኣይ ባህልና፣ ኣይ ናይ ኣቦታትና። ቆራጥ መራጥ ክዳንሲ እንታይ ይኽዓሰለን? ኣነ ናትኪ ደገድሰኒ ጥዑይ ክዳን ትገብሪ። እዚ ጥዑይ እንድዩ። ኣቲ ክደንዮ፣ ክደንዮ። እዚ ጥዑይ እንድዩ፣ ካብ ዝለዓለ፣ ካብ ዝጽብቕ ክዳን እንታይ ኢኻ ደሊኻ? ኣነ በሪሂ ዶ? እንታይ ኢልኪ? ሕጂስ እንታይ ኢኻ ደሊኻ ካባይ? ኣነ ብጣዕሚ እየ ደፍቅረኪ እብለኪ ኣለኹ። ኣነ ኸኣ ብጣዕሚ እየ ዝጸልኣካ እብለካ ኣለኹ። ስለምንታይ ኢኺ ግን ክትርድእኒ ኣይትፍትኒ? ክርድኣካ ስለ ዘይደለኹ፣ ሕጽር ብዝበለ። ስምዕኒ ክነግረኪ። ብጀካይ ካልእ ሰብ ተፍቅሪ የለክን። የፍቅሮ፣ እንታይ ይምልከተካ ንዓኻ? እሞ ንዓይሲ ኢኺ ክትጸልእኒ ኢልኪ ማለት እዩ? ፈዛዝ ስለ ዝኾንካ የፍቅረካ ነይረ፣ ሕጂ ኸኣ ጸሊኤካ። ስምዕኒ ክነግረኪ። እንታይ ክብል ኣለኺ ሕጂ ብሕጽር በለ? ኣይደልየካን ኢልካ። እንታይ ኮንኪ ኢኺ ዘይትደልይኒ ንዓይ? እንተ ተባኢሱ። በቃ፣ ፈሓንጭራቶ፣ ፈሓንጭራቶ። ከተተዓርቖም ኣለካ። ባኮ፣ እንታይ ድዩ ሞያኻ? ምኽሪ ደኣ እሞ ነዚኦም ዘይመኸርካስ ንመን ኢኻ ክትመክር ዘለካ? ከተተዓርቖም፣ ከተዓርቖም ኣለካ። እዚኣስ ከተዓርቖም። ኣንታ ፍቕሪ ፈኺሱ። ዋ፣ ሕጂ ክበኣስ ጸኒሖምሲ፣ ሕጂ ተንበርኪኹ ልምና። ሕማቕ፣ ሕማቕ፣ ሕማቕ። ከም በዓል እዚ ምስ በዝሑ እኳ ኢና ንሕና ስራሕ ንስእን ዘለና። ተዝበኣሱስ ሕማቕ እዩ እዚ፣ ሕማቕ፣ ሕማቕ። ግን ኣብ ርእሲ ልቦም ገለ ክመኽሮም ኣለኒ። ክመኽሮምስ ኣለኒ። ከይመኸርክዎምሲ፣ ብዛ ተፋቒሮማ ዘሎስ ክመኽሮም ኣለኒ። ኣንታ ከመይ ከመይ እዮም ዝገብርዎ ዘለዉ? ሕጂ ኣብ ብርካ ወዲቑ ክልምና ጸኒሑስ፣ ሕጂ ካብ በኣሱ። ባኮ ሓሚቕካ ኣለኻ፣ ሓቂ ዘረባ። ምኽርኻ፣ ምኽርኻ፣ ምኽርኻ ምስ ጎደለ ሰብ ይባላሾ ኣሎ። ሓሚቕካ ኣለኻ፣ ሓሚቕካ ኣለኻ። ሕጂ ተፋቒሮምስ ሕጂ በኣሱ። እዚኣ ክመኽሮም ኣለኒ። እዚኣ፣ እዚኣ። ሕጂ ዶ ሓይሽ? ሕጂ ዶ ሓይሽ ጉዕጽጽ ጉዕጽጽ? እንታይ ክሓይሽ ደኣ? ተጋግየ እኮ ኢለ። ነብስኻ ሓሲምካ ተጋግየ እሞ እንታይ ይዓብስ? እሞ ተጋግየ፣ በቃ ተጋግየ። ወረ ካብ መዓስ እዩ መጺኡ እዚ ባህሪ እዚ? እዋይ፣ ሕማቕ መኸርቲ ረኺበ ወደይ። እንታይ? ሕማቕ መኸርቲ ረኺበ። ዋይ፣ ምጽላል ድያ ከማይ ኢላትኪ? ምጽላል ድያ ብደይ ሸይጣን ክትያትኪ ዘላ? ንገርኒ። ምጽላል ወላ ስላስ፣ ቀንዲ ግን ስላስ እያ። ቴሌፎን ደዊላ ምስቲ ኣማኻሪ ረኺባትኒ። ኣማኻሪ? እወ ንሱ፣ ንሱ የጋግየኒ። እምበኣር ንዓኺ ከኣ ረኺብኪ ነይሩ እዩ? እወ ረኺብኒ ነይሩ። ኣሃ። እምበኣር ንዓኺ ከኣ ረኺብኪ እዩ። ንዕናይ በሊ። ንዕናይ፣ ንዕናይ ቅልጥፊ። ንዕናይ። ናበይ? ኣንተ ንዕናይ እንዶ። ወላይ ኣማኻሪ፣ በሪሞን ምዃነይ ኣይፈለጥካን። ዘይፈለጥካኒ ኣማኻሪ። እሞ ነጸላ ዶ ክገብር? ነጸላ ኢለ ግን ንዕናይ ዘይትወሰዲ። ዋይ፣ ሕራይ ንዕናይ። ንዕናይ ኢላ። ሕራይ። ንዕናይ ኢላ። ኣንተ ንዕናይ ነጸላ ንዓይ የድልየክን። ንዕናይ ቅልጥፊ ዘይትቕተሊ። ሃሎ፣ ሃሎ፣ ኣማኻሪ። ኣበይ ኣለኻ? ኣብኣ ጽናሕ፣ ኣብኣ ጽናሕ። ንዒ፣ ያላ ሰዓብኒ፣ ንዒ። ኣማኻሪ እኮ እዩ ሓስዩ። ባዕሎም ደዊሎም ሲ ደንጒኻ። እስማ ዋጋይ ክውስኽ ኣለና፣ ኣነ ይሓስር ኣለኹ፣ ይሕስር ኣለኹ። እዋ፣ ኣንታ እዚ ደኣ፣ እዚ ደኣ ቀትለኒ እንድዩ። ሓዳር እንዳመትካ ክትብትን ንስኻ? ስማዕ እስኪ። ውቃየ ኢልካ? ኣማኻሪ ኢልካ ሓዳር ክትብትን ኣንታ? እወ። ስማዕ፣ እንታይ ኢለካ ነይረ? እታ ምኽርኻ ተደይ ሰሪሓ ንዓኻ ክድኩዓካ እየ ዶ ኢለካ ነይረ? ደኩዕዎ። እ? ኣነ እኮ ደኩዕዎ ደኣ። ጽቡቕ እኮ እየ መኺረኩም። ጽቡቕ እኮ እየ መኺረኩም ኣነ። እንታይ ጽቡቕ ምኽሪ? እንታይ ጽቡቕ ምኽሪ? ውይ! ኣቲ! እንታይ እኮ ሕጂ ሃሪምክኒ? ውይ፣ ኣቱም ንዕኡ ክሃርም ኢለ እየ። ቁሩብ እንዶ ይብልክን ድዩ? ሓሳብ ይብልክን ዓይንኺ ዝርእን? ከመይ ኢለ ምኽሪ እያ ከምዚኣ ኢለ ክሃርም ምኽሪ ስሒቶዮ? ኣንቲ ኩሉ ግዜ፣ ኩሉ ግዜ። ኢዚ! ዋ! ኣቲ! እሱ መሲልኒ! ኮነ ይግባእ።